ካብ ስራሕ ምስ ትስጎጉ ክንደይ ካሕሳ ይግባአኩም? ሰለስተ ወሰንቲ ሰሙናት ሰላም ጥዕና ይሃብለይ ክቡራት ኣሕዋትን ኣሓትን ሎሚ ብዛዕባ ሓደ ኣዝዩ ዘሰንብድን ዘጨንቕን ግን ድማ ኩላትና ኣብ ጀርመን ንሰርሕ ሰባት ክንፈልጦ ዝግባአና ጉዳይ ክንዘራረብ ኢና። ንሱ ኸ እንታይ እዩ? ካብ ስራሕ ምስ ትስጎጉ ኪንዲጉንግ ማለት እዩ ዝወሃበኩም ናይ ካሕሳ ገንዘብ ወይ ከዓ ኣፍፊንዱንግ ዝበሃል እዩ። ብዙሓት ኣሕዋትና ስራሕ ኣቋሪፅካ ዝብል ደብዳቤ ምስ መፆም ተስፋ ቆሪፆም ጥራይ ኢዶም እዮም ዝወፁ። ግን ሓደ ነገር ትፈልጡ ኣለኩም ናይ ጀርመን ሕጊ ንሰራሕተኛታት ኣዝዩ እዩ ዝከላኸል። ስራሕኩም ብዘይ እኹል ምክንያት እንተተቋሪፁ ዓብይ ናይ ካሕሳ ገንዘብ ናይ ምርካብ ምስል ኣለኩም። ሎሚ እቲ ካሕሳ ብኸመይ ይሕሰብ እታ ክትሓልፈኩም ዘይብላ ናይ 3 ሰሙን ቀይሕ መስመር እንታይ እያ? ከምኡውን እቲ ኣስራሕኩም እዛ ወረቐት ፈርማ ክብለኩም ከሎ ስለምንታይ ክትጥንቀቁ ከም ዘለኩም ብዓሚቕ ክንሪኦ ኢና። ኣፍፊንዱንግ ስለምንታይ ይወሃብ ንበል መጀመርያ ስለምንታይ ኣፍፊንዱንግ ኣፍዲኤስ ተሽተለ ንምንታይ ይወሃብ እንድሕር ኢልና ኣፍፊንዱንግ ማለት ነቶም ዘይትፈልጥዎ ካሕሳ ማለት እዩ። መብዛሕትኡ ግዜ ኣስራሒ ሓደ ሰራሕተኛ ክስጎግ ከሎ እቲ ምስጓግ ወይ ከዓ ኪንዲጉንግ ሕጋዊ ፀገም ክህልዎ ይኽእል እዩ። ስለዚ ሰራሕተኛ ከዓ ኪንዲጉንግ ሹትስ ኣንላገ ኣንፃር ምስጓግ ዝግበር ክሲ እንድሕር ቀሪቡ እቲ ቤት ፍርዲ እቲ ምስጓግ ዘይሕጋዊ እዩ ሰራሕተኛ ናብ ስርሑ ይመለስ ክብል ይኽእል እዩ። ኣስራሒ ድማ ነዚ ስለዘይደሊ ምክንያቱ ምስ ዝተባእሶ ሰራሕተኛ ብሓባር ክሰርሕ ስለዘይደሊ ናብ ስራሕ ካብ እትምለስ ክንደይ ዝኸውን ገንዘብ ውሰድ እሞ ብሰላም ውፃልና ክብለካ ይደሊ ማለት እዩ። እዚ ገንዘብ እዚ ድማ ኣፍፊንዱንግ ይበሃል። ብዙሓት ኣስራሒታት ሰራሕተኛታቶም ሕጊ ከም ዘይፈልጡ ስለዝግምቱ ካሕሳ ኣይህቡን እዮም። ስለዚ መሰልካ ክሳብ ዘይሓተትካ ካሕሳ ዝህበካ የለን። እቲ ናይ ሕሳብ ኣገባብ እምበኣር ካሕሳ ክንደይ ይግባእ ንዝብል ሕቶ ሓደ መሰረታዊ ናይ ሕሳብ መገዲ ኣሎ። እሱ ኸ እንታይ እዩ? ነፍሲ ወከፍ ዝሰርሐካላ ዓመት ፍርቂ ናይ ወርሒ ደሞዝ ማለት 0.5 ብሩቶ ሞናስ ገሃልት ፍርቂ ማለት እዩ ይግባእካ እዩ። ንኣብነት ሓደ ሰራሕተኛ 10 ዓመት ሰሪሑ እንድሕር ኮይኑ ወርሓዊ ደሞዝ ድማ 3000 ዩሮ ብሩቶ ማለት እዩ እንድሕር ኮይኑ 10 ዓመት ናይ 3000 ፍርቂ 1500 እዩ። ስለዚ 10 ዓመት ዝረብሖ ብ1500 15000 ዩሮ ካሕሳ ይግብኦ። ክትጥንቀቅዋ ዘለኩም ኣብዚኣ ነስተውዕላ ዘለና ግን እዚ ፍርቂ ቁፅሪ ማለት እዩ 0.5 ዝበሃል ቁፅሪ ትሕቲ ደረት እዩ። ንኣብነት ሓደ ንፉዕ ጠበቃ እንድሕር ሃልይኩም እቲ ቁፅሪ ናብ 1.0 ናብ 1.5 2.0 ማለት ሙሉእ ክድይብ ይኽእል እዩ። እዚ ማለት ድማ ን10 ዓመት ዝሰርሐ ሰብ ክሳብ 30,000 ወይ 60,000 ዩሮ ካሕሳ ክረክብ ይኽእል እዩ። ስለዚ ስራሕኩም ካብ 6 ወርሒ ንላዕሊ እንተሰሪሕኩም ከም ሙሉእ ዓመት ተቆፂሩ ይሕሰብ። ንኣብነት 2 ዓመትን 7 ወርሕን ዝሰርሐ ሰብ ከም 3 ዓመት ተቆፂሩ ክሓስቡ ዝሕሰብ ማለት እዩ። ኦኬ ተወሳኒት ዝበልኩኹም ሕጂ ተወሳኒት ናይ 3 ሰሙን ግዜ ኣብዚኣ እያ ተወሳኒት ዝበልኩኹም ማለት እዩ። እዚኣ ኣገዳሲት ነጥብ እያ። ደብዳቤ ምስጓግ ወይ ከዓ ኪንዲጉንግ ዝብል ወረቐት ምስ በፅሓኩም 3 ሰሙን ጥራይ ዕድል ዘለኩም 3 ሰሙን 21 መዓልቲ ማለት እዩ። ኣብ ውሽጢ እዘን 3 ሰሙን እዚአን ናብ ጠበቃ ከይድኩም እቲ ክሲ ማለት ኪንዲጉንግ ሹትስ ክላገ ዝበሃል ማለት እዩ ኣብ ቤት ፍርዲ ክምዝገባ ኣለዎ። እተን 3 ሰሙን ተሓሊፈን ሓንቲ መዓልቲ ተሓሊፋ ግን እተን 3 ሰሙን ሓሊፈን ሓንቲ መዓልቲ ተሓሊፋ ግን እቲ ምስጓግ ሕጋዊ ይኸውን እሞ ሓንቲ ሳንቲም ሓንቲ ሕርካም ካሕሳ ናይ ምርካብ መሰልኩም ጠላላ ጠጠው ይብል ማለት እዩ። ስለዚ ድሓን ፅባሕ ክኸይድ ኣይትበሉ። ሕጂ እቲ ግዜ ኣዝዩ ሓፂር እዩ 3 ሰሙን እዩ ማለት እዩ። ብተወሳኺ ድማ ስራሕ ደሊኹም ምህላውኩም ንኣገንቲ ወፊዩ ኣርባይት ክትሕብሩ ኣለኩም። ኣብ ውሽጢ 3 መዓልታት ክትሕብሩ ኣለኩም። እንተዘይኮይኑ ናይ ስራሕ ኣልቦነት ገንዘብኩም ማለት እንድሕር መቸም መብዛሕትና ንሰርሕ ድሓር ከዓ ብዝኾነ ምክንያት እቲ ካምፓኒ ዝኾነ ካሳራ የጋጥሞ ገለመለ ንባረር ምስ ተባረርና ናብ
ኣርባይት ሎስ ጌልድ ኣይንስ ዝበሃል ኣሎ ናብኡ ንኸይድ ማለት እዩ ስለዚ ኣብዘን 3 መዓልትታት ትሕብረለኩም ተዘይኮይኑ ናይ ስራሕ ኣልቦነት ገንዘብኩም ቲ ኣርባይት ሎስ ሽካይት ጌልድ ዝበሃል ማለት እዩ እንተወሰነ ሰሙናት ክእገድ ይኽእል እዩ ኣፍሄቡንግስ ፈትራክ እዚ ናይ ስምምዕ ምቁራፅ ውዕል እዩ እቲ መፈንጠራ ማለት እዩ ሓደ ሓደ ግዜ እቲ ኣስራሒ ደብዳቤ ምስጓክ ኣክንዲ ዝበኩም ሓንቲ ወረቐት ኣምፂኡ ነዛ ወረቐት እዚኣ ፈርማ እሞ ንዓና እውን ፅቡቅ ይብለኩም እዛ ወረቐት እንታይ እያ ኣፍሄቡንግስ ፈትራክ ትበሃል ጥንቀቁ ዘለኩም ኣብዚኣ እንታይ እያ ኣፍሄቡንግስ ፈትራክ ፈፂምኩም ቀልጢፍኩም ኣይትፈርሙ ስለምንታይ እንድሕር ኢልና ነዛ ወረቐት እዚኣ ምስ ትፍርሙ ሕጋዊ ትርጉሙ ኣነ ብፍቓደይ ስራሐይ ሓዲገ ኣለኹ ማለት እዩ እዚ ክልተ ፀገም የምፃልና ንሱ እንታይ እዩ ሽፔት ሳይት እሱ እንታይ እዩ ኣገንቶፊ ኣርባይት ን12 ሰሙን 3 ወርሒ ዝኸውን ናይ ስራሕ ኣልቦነት ገንዘብኩም ይኸልኡኹም ምክንያቱ ባዕልኻ ኢኻ ስራሕካ ሓዲግካ ስለ ዝብሉኻ ካልኣይ ውሑድ ካሕሳ ኣስራሕ ነዛ ወረቐት ዘቕርበልካ ካብቲ ቤት ፍርዲ ዝውስኖ ካሕሳ ንታሕቲ ክኸፍለካ ስለ ዝደሊ እዩ ስለዚ ነዛ ወረቐት ወሲደ ምስ ጠበቃይ ክመያየጥ እየ በልዎ እምበር ኣብታ ሰዓት እቲኣ ከይትፍርሙ እቲ ካሕሳ ግብርን ኢንሹራንስ ማለት እቲ ካሕሳ ምስ ተዋህበኩም ሓደ ደስ ዘብል ነገር ኣሎ ካብዚ ገንዘብ እዚ ናይ ጥሮታ ወይ ናይ ጥዕና ኢንሹራንስ ሶሻል ፊዚሸሩንግ ኣይክፈልኒ ሙሉእ እቲ ገንዘብ ናባኹም እዩ ዝኣቱ ግን ሓደ ነገር ኣስተውዕሉ እዚኣ ከተሰውዕልዋ ዘለኩም እዚ ገንዘብ እዚ ከም እቶት ስለ ዝቁፀር ግብሪ ይኽፈለሉ እዩ ምክንያቱ ከም እቶት እዩ ዝቁፀር ስለዚ ግብሪ ይኽፈለሉ እዩ ሽቶይ ክትከፍሉ ኢኹም እቲ ሓደ ግዜ ዝነበረ ፊኑፍተር የገሉን ዝበሃል ናይ ግብሪ ምትላል ምቅላል ማለት እዩ ሕጂ ተሰሪዙ ስለ ዘሎ እቲ ገንዘብ ከም ዝኾነ እቶት ተሓሲቡ ግብሪ ክኽፈለሉ እዩ ስለዚ እቲ ካሕሳ ክሕሰብ ከሎ ኣብታ ዓመት ትረኽቦ ዝነበረኩም ናይ በዓል ልደት ቫይልናክስ ጌልድ ወይ ከዓ ናይ ዕረፍቲ ገንዘብ ተወሳኺ ክፍልታት እውን ተደሚሩ ኩሉ እዩ ዝሕሰብ ማለት እዩ ስራሕኩም ንኽቋረፅ ደብዳቤ ምስ በፅሓኩም ዘምስዕቡ 4 ነገራት ግበሩ ቀዳመይቲ ሓንቲ ወረቐት እውን ኣይትፈርሙ ስምዒትኩም ተቆፃፂርኩም ክሓስበለይ ጥራይ በሉ ካልኣይ ጠበቃ ሕተቱ ብዝተኻእለ መጠን ናይ ስራሕ ሕጊ ጠበቃ ወይ ከዓ ፋኻ ኢንቫልቭ እዩ ኣርባይትሬሽን ትርከቡ ጠበቃ ምስ ኣስራሒኹም ተዘራሪቡ እቲ ካሕሳ ክብ ከም ዝብል ገብሮ ይኽእል እዩ ሳልሳይ ናብ ኣገንቶፊ ኣርባይት ሓብሩ ኣብ ውሽጢ 3 መዓልታት ስራሕ ኣልቦ ክኸውን እየ ወይ ከዓ ስራሕ ክስእኒ ኢልኩም ደው ኢልኩም ወይ ብኢንተርኔት ሓብሩ ክትሕብሩ ኣለኩም ራብዓይ ደሞዝኩም ኣረጋግፁ ኩሉ ዝግባኣኩም ትርፊ ሰዓታት እዩ በሽቱን ማለት እዩ ወይ ናይ ዕረፍቲ መዓልታት ተደሚሩ ምህላው ተረጋግፁ ኣለኩም ክቡራት ኣሕዋተይ ስራሕ ምስጓግ መወዳእታ ዓለም ኣይኮነን ጀርመን ንመሰልኩም ዝከላኸል ሕጊ ኣሎ ስኢልና ንሕና ግን ብዙሕ ዘይንፈልጦ ብዙሕ ነገር ስለ ዘሎ ኩሉ ግዜ ገዲፍና ኢና ንወፅእ ስለዚ ከምዚ ዓይነት ሓበሬታታት ከይምልጠኩም ነዚ ቪድዮ ንኩሎም ኤርትራውያን ኣብ ስራሕ ንዝርከቡ ሸር ግበርሎም ሓንቲ መዓልቲ ክትጠቕሞም ትኽእል እያ ከምዚ ዝተመሳሰለ ዝገጠመኩም ፀገም ተመሳሳሊ ኩነታት ሃልዩ ድማ ኮመንት ጻሓፉለይ ብሓድሽ ቪድዮ ሳብ ዝምለሰኩም ሰላም ቅነ